ዓብደላ እበሃል። ኣብ ጨንፈር ባህሊ ዞባ ዓንሰባ እየ ዝሰርሕ። ኣብ ኣዋሃዲ ሽማግለ በዓላት ከኣ ኣደ ወንበር ኮሚቴ ያታዊ ትልሂትን ሙዚቃን እየ። ተራ መንእሰያት ኣብ ምዕቃብ ባህሊ እንተኾይኑ፣ ሓደ፣ እቲ ፌስቲቫል ሓደ ካብቲ ኣጋባብ ምዕቃብ ባህሊ እዩ። ባህሊ ክንብል ከለና ኣዝዩ ሰፊሕ ንኣጋባብ መነባብሮ ናይ ሓደ ሕብረተሰብ ብኩለንትንኡ ዝገልጽ እዩ። ሕጂ ባህሊ ካብ ወለዶ ናብ ወለዶ እንዳተሰጋገረ እዩ ክሳብ ሕጂ መጺኡ ዘሎ። ንክሰጋገርን ኣብ ሓደ እዋን ከኣ መንነቱ ብሓንሳብ ንኸይጥፍእን ከኣ ብዙሕ ክግበር ዘለዎ ነገራት ኣሎ። ሓደ ካብኡ እዚ ብሃገር ደረጃ ተጸቒጡሉ ዝግበር ዘሎ ሃገራዊ ፌስቲቫል እዩ። ሕጂ ፌስቲቫል ኣብ ምትሕልላፍ ባህሊ ካብ ወለዶ ናብ ወለዶ እንታይ ተራ ኣለዎ እንታይ ኢልና፣ ኣዝዩ ዓብዪ ተራ ኣለዎ እብል ኣነ። ንኣብነት፣ ኤርትራሲ ብዓቢኣ ንክትበጽሓ ኣዝያ ብኩሉ ማለት ብወጻኢታት ይኹን ብድኻም ይኹን ባህሊ ይኹን ብኩሉ ኣዝዩ ክትበጽሖሲ ነቲ ባህሊ ክንትፈልጥ ናይ ነፍሲ ወከፍ ትሽዓተ ብሄርን ኣብ ውሽጡ ዘሎ ኣገባብ መነባብሮን ክትፈልጥ ኣዝዩ ሰፊሕ ግዘን ባጀትን የድልየካ። ሃገራዊ ፌስቲቫል ግን ነዚ ኩላ ኤርትራ እንታይ ከም ትመስል ኣብ ሓደ ቅርዓት ኣኪቡ፣ ንመንእሰያትን ንናእሽቱን ኣብ ውሽጥን ኣብ ወጻእን ንዘለዉ ንከፍልጥ እዩ እቲ ዕላማ ማለት እዩ። እዚ ሕጂ ዓቢ ተራ ኣለዎ እብል ኣነ። ሓደ ኣብ ነፍሲ ብሄር ትግረ እንተኾይኑ ኣብቲ ከባቢኡ ከኣ ትግረ ጥራይ እንተለዉ ትግረ ጥራይ ዝፈልጥ። ኣብ ፌስቲቫል ምስ መጸካ ግን ክንደይ ዞባታት ኣለዋ ኣብ ኤርትራ? ክንደይ ነፍሲ ወከፍ ዞባ ከኣ ክንደይ ብሄር ሒዛ ትመጽእ? ኣብቲ ነፍሲ ወከፍ ብሄር ምስ ኣተኻ ከ እንታይ እንታይ ዓይነት መነባብሮ ትርኢ? ብፍላይ ኣብቲ ያታዊ ድኳና ኣባይቲ ወይ ያታዊ መነባብሮ ናይ ሓደ ሕብረተሰብ ናይ ነፍሲ ወከፍ ዞባ ዘሎ፣ እተን ዘለዋ ብሄራት ነናተን መነባብሮ ኣብ ምንታይ ገዛ ቅመጡ፣ እንታይ መግቢ ምገቡ፣ ኣብ ውሽጢ ገዝኦም እንታይ እንታይ ኣቑሑት ይጥቀሙ፣ እዚ ኩሉ ኣብዚ ኣሎ ማለት እዩ። ሕጂ እዚኣ ብፍላይ ብሓፈሻ ንኩሎም መንእሰያት፣ ብፍላይ ድማ ካብ ኤርትራ ወጻኢ ንዝነብሩ ኣዝያ ኣገዳሲት፣ ባህሊ ከኣ ካብ ወለዶ ናብ ወለዶ ንክሰግር ዓቢ ተራ ዘለዎ፣ ክቅጽልን ብዝሰፍሐ መንገዱን ብዝሓሸን ክቅጽል ዘለዎ ዓቢ መደብ እዩ። እዚ ጥራይ ዘይኮነ ከኣ ዋላ ኣብቲ ሓድነት ናይ ህዝቢ ከኣ። ኣነ ስመይ ኣማኑኤል ጎይቶም ይበሃል። ካብ ዞባ ደቡብ ከኣ ምስዞም ንሪኦም ዘለና ጉጅለ ባህሊ ከም ኣቦ ወንበር ያታዊ ትልሂትን ሙዚቃን ኮይነ እየ መፅየ ዘለኹ። መንእሰያትና ንሕና ኣብዚ እዋን እዚ፣ ማለት ኩላህና ካባይ ጀሚርካ ክንጥንቀቖን ክንመሃረሉን ዘለና፣ ብፍላይ ኣብዚ ቅልጡፍ ናይ ዓለም ናይ ጽልዋ ናይ ምብራዝ ባህሊ፣ ኣመሻሽጣና ንበሎ፣ ኣከዳድናና ንበሎ፣ ኣዘራርባና ንበሎ፣ ብዓብዩ ኸኣ እቲ ክብርታት ናይ ሕብረተሰብ ምክብባርና፣ ኩሉ እዚ ከይጠፍእ ክንጻወቶ ዘለና ተራ ማለት እዩ። ንሕና ከም ዞባ ደቡብ፣ ኩለን ዞባታት ከኣ በብዓውደን ኣብዚ ሃገራዊ ቅልዓት እዚ ዝመጻ ዘለዋ፣ ነዚ ዓይነት ክብርታት እዚ፣ ነቲ ናይ ኣቦታትና ዝነበረ ከመይ ጌርና ንዕቅቦ ማለት እዩ። ምኽንያቱ ባህልታትና እንድሕር ዓቂብና፣ ክብርታትና ተዓቂብና፣ ሃገራውነትና ዓቂብና ኣለና ማለት እዩ፣ ወይ ሓድነትና ዓቂብና ኣለና ማለት እዩ። ብኡ መጠን ከኣ ኣዘራርባና ንበሎ፣ ኣመሻሽጣና ንበሎ፣ ኣከዳድናና ንበሎ፣ ኣካይዳና ንበሎ፣ ብምሉኡ እዚ መንእሰይ ናቱ ማለት እዩ፣ ንናቱ መሲሉ እንድሕር ከይዱ፣ ሃገራዊ ክብሩ ኩሉ ነቶም ኣቦታትና፣ ነተን ኣዴታትና መሲልና እንድሕር ከይድና፣ ሃገራዊ ክብርታትና ክንዕቅብ ንኽእል ኢና ማለት እዩ። ድሕር ካብዚ ወጻኢ ከይድና ግን መንእሰያት ተጸለውቲ እዮም። ብቕልጡፍ ከኣ ብሞባይል ንበሎ፣ ብኻልእ ንበሎ፣ ብብዙሕ ነገር ጽልዋ ናይ ለውጢ ብዙሕ ነገር ስለ ዘሎ፣ ኣብዚ ክንጥንቀቕ ኣለና ከም መንእሰያት ማለት እዩ። ምኽንያቱ መንእሰያት መጀመርያ ባህልኻ ኢኻ ትዕቅብ፣ ናትካ ክብሪ ማለት እዩ፣ ናትካ ኣካይዳ፣ ናይ ዓድኻ ንዓኻ ክትመስል ኣለካ። ንሕና ኸኣ ንደቅና፣ ነቶም ዝመጹ ወለዶ እንታይ ንገድፈሎም ማለት እዩ። ከምቲ ንሕና ካብ ኣቦታትና ዘምጻናዮ ትልሂታትና እንታይ ይመስል፣ ከምዚ ክብሎ ዝጸናሕኩ ኩሉ ኣመሻሽጣና ኣብ ኩለን ብሄራትና፣ ኣብ ኩለን ዞባታትና እንታይ ይመስል ኣስተውዒልና ተኸይድና ንሕና ባህልና ዓቂብና ኣለና ማለት እዩ። ሽመይ ኣንጀል ኣባቶ ካብ ዞባ ጋሽ ባርካ ንዞባ ባረንቱ። ሕራይ ብሓፈሻ ክንሪኢ ከለና ሎሚ ኣብዚ ግዜ መንእሰያት ኣብ ባህሊ ኣብ ምዕቃብ ዘለዎም ተገዳስነት ቁሩብ ካብቲ ዝነበሮ እንዳወሓደ ይኸይድ ስለ ዘሎ፣ ኣብ ምዕቃብ ባህሊ ናይ ብሓቂ መንእሰያት እዮም ታራ ክፃወቱ ዘለዎም። ኣብ ከተማታት ዘለዉ እቲ ኣብ ገጠር እንታይ ይገብር፣ ኣመፃፅኣ እቲ ብሄር ከመይ ኣሎ፣ ከመይ ነይሩ ኣብ ምፍላጥ እንዳተዳህሰ እቲ ትኸይድ ስለ ዘላ፣ ኩላ መንእሰያት ካብ ዓዲ፣ ካብ ዓበይቲ መፅናዕታዊ ኣካይዳ፣ ብመፅናዕታዊ ካብ ቀደም ዝነበረ ባህሊ እንዳተዳህሰሰ፣ እንዳሕድስና ክንሰርሕ እዩ ዝግባኣና ኣብዚ ግዜ ማለት እዩ። ባህሊ ማለት ክብሪካ እዩ፣ ክብሪ እዩ። ባህሊ ክብሪ እዩ። ባህሊ ዘሎ ሓደ ሰብ መለለዪ ባህሊ እዩ ዝለለ። ሕጂ ኣነ ኣንጀሎ ክብል እንተኾይነ ኩናማ እየ፣ ኩናማ ብምዃነይ ክኮርዕ ኣለኒ። ብቲ ኣነ ሒዘን ዘለኹ ኩናማ ዘሎ ባህሊ ብኣ ክብሪ እንተዘይተሰሚዕኒ፣ ዋላ ሓንቲ ናተይ መንነት ትርጉም የብሉን ማለት እዩ። ምስ ትሕዝቶታት መደብ ማእገር ኢኹም ዘለኹም ዝኸበርኩም ተኸታተልትና። ከምቲ ኣብ መእተዊ መደባትና ዝሓበርናኩም፣ ንምኽንያት ፌስቲቫል ኤክስፖ ተጠቂምና ኣብዚ ፌስቲቫል ኤክስፖ ዝረኸብናዮም መንእሰያት ኣብ ባህሊ ምዕቃብ ዘለዎ ተራ ወይ ድማ መንእሰያት ኣብ ምዕቃብ ባህሊ ክንገብሮ ዘለና ግደ እንታይ ከም ዝኾኑ ኣብ ዝተፈላለዩ ቦታታት ኬድና ኢና ናባኹም እነቕርቦ ዘለና። ሕጂ እውን ከምዚ እትርእዩኒ ዘለኹም ኣብ ድኮና መነባብሮ ኣባይቲ ብሄረ ዓፋር ተረኺበ ምስዚ ኣብ ጎነይ ዘሎ መንእሰይ ጀማል ብምዃን ተራ ምዕቃብ ባህሊ ኣብ መንእሰያት ከመይ ክኸውን ከም ዘሎ ኢና ሓደ ብሓደ ክነዕልል። ሕጂ እውን ደጊምና ምክትታልኩም ምሳና ክኸውን ብኽብሪ ይዕድም። ባህሊ ምትእስሳር ኣለዎ። ምትእስሳር ማለት ሲ ባህሊ ኩሉ ግዜ ሕብረተሰብ እቲ ባህሊ ናቱ ሲ ቀንዲ ክውርስ ዝግብኦ፣ ክፈልጥ ዝግብኦ እዩ። እቲ ባህሊ ኸ ካብ ኩሉ ነገር ምስቲ ጥዕና ሕጂ ሓደ ቅሳነት እዩ። ሓደ ሰብ ሲ ኣብቲ ዘሎ ሕብረተሰብ ምስ ባህሉ ክዋሳእ ከሎ ቅሱን እዩ ዘሎ። ቅሱን ብምህላዉ ኸ ኣብቲ ጥዕና ሓጋዚ ክኸውን ይኽእል እዩ። ካልኣይ ልክዕ እቲ ባህላዊ ልምድታት ኣሎ። ባህላዊ ልምድታት ሕጂ ብእግረ መንገድኻ ሳዕቤናቱ እንዳገለጽካ ክትኸይድ ከለኻ እውን ኣብታት ሕጂ ኣብቲ ናይ ምሪት ክኣቱ ከሎ ወይ ከ ከም ኤግዚቢሽን እቲ ናይ ጥዕና ክኣቱ ከሎ ሲ ሓጋዚ እዩ ንህዝቢ ሲ ዝያዳ ማለት ሲ ባዕሉ ክሕክመሉ ዝኽእል ዓይነት ዓውድታት ብዙሕ ስለ ዘሎ ኣብታት ንምፍላጥካ ንህዝቢ ዝያዳ ይሕግዝ ምዃኑ ኢና ንፈልጥ ማለት እዩ። ኣራይ ጽቡቅ ከም ዝበልካዮ ባህሊ ኣብ ነፍሲ ወከፍ ሞያ ወይ ድማ ኣብ ነፍሲ ወከፍ ሕብረተሰብ ኣዝዩ ጠቓሚ እዩ። ኣራይ ጂሚ፣ መንእሰያት ከ ከምዚ ክትብሎ ዝጸናሕካ እንተኾይኑ ባህሊ ኣብ ምዕቃቡ ክንጻወቶ ዘለና ተራ እንታይ ዝመስል? ባህሊ ሎሚ ዓመት ሕጂ ወግዒ ናራትና ኣብዛ ዘለናዮ ቁሸት ወግዒ ኸ ናይ ዳጉ ወግዒ ሒዝና መጺና። ሕጂ ባህሊ ሓደ ካብቲ ክውርስ ዝግባእ ባይታ ዝኾነ ነገር መሰረታዊ ነገር ስለ ዝኾነ ባህሊ ሓደ ሕብረተሰብ ዘላለየሉ መንነት ስለ ዝኾነ እቲ ባህሊ ንኸይብል እቲ መንእሰይ ካ ዝያዳ ፈሊጡ ንብቲ ድሕር ዝመጽእ ዘሎ ወለዶ ንኸውርሶ እቲ ባህሊ ኣብ ከምዚ እዋን ኣብ ከምዚ ነገራት እንድሕር ከም ዘላቱ እንድሕር ኣንጸባሪቕካዮ እቲ መንእሰይ ፈሊጡ ዝያዳ ክከታተል ይኽእል እዩ። እቲ ዘሎ ወለዶ ኸ ክወርስ ይኽእል እዩ። ብሓፈሻ ወርልድ ዋይድ ክትሪኦ ከለኻ፣ ብዓለም ደረጃ፣ ዓለም ለኸ ደረጃ ክትሪኦ ከለኻ፣ ካብቶም ካልኦት ንሓይሽ ክንብል ንኽእል ኢና ማለት እዩ። ንሕና መንነትና የጥፋእና፣ እምነታትና የጥፋእና፣ ክብርናን ባህልናን ኣየጥፋእናን። እዚ ግን በዚ ዓለማዊ ለውጢ ወይ ከዓ እዚ ዕብላላ ናይ ባህሊ ኣይተዓብለልናን ወይ ብካልኦት ኣይተጸለናን ማለት ኣይኮነን። ሕጂ መንእሰያት ከም መንእሰያት ኣብ ኣገባብ ኣከዳድናና፣ ኣብ ኣዘራርባና፣ ኣብ ኣካየዳና፣ ኣብ ኩሉ ክንጥንቀቕ ኣለና። ለውጢ ኩሉ ግዜ ለውጢ ዝፈቱ መን እዩ? መንእሰይ እዩ። እቲ ለውጢ ኸ ብመን መጽእ? ብመንእሰይ እዩ ዝመጽእ። ሕጂ ባህሊ እኮ ከይተቐየረ ዝነብር ባእታ ኣይኮነን። ባህሊ ካብ ቀደሙ ስለ ዝቅየር እዩ ካብ ዝነበሮ ደረጃ ኣብ ዝበጽሑ ዘሎ። ሚልዮናት ዓመታት ድሕሪት ተተመሊስና ገዛ ይነበረ፣ ገለ ይነበረ፣ ክዳን ኣይነበረ፣ ገለ ይነበረ። ግን ከኣ እንደተቐየረ ቀስ ብቀስ ማለት እዩ። ምስቲ ከባብን ምስቲ ኩነታትን ብድሳነ ይቅየር እዩ። መንነት ግን ከጥፍእ የብሉን። ሕጂ መንነትና ንኸይጥፍእ፣ ጽባሕ ንግሆ ናይ መንነት ቅልውላው ከኣ ንኸየጋጥመና፣ እቲ ለውጢ በቲ ዝግባእ ለውጢ መጽዩ፣ እቲ ጽቡቕ ነገሩ ክትወስድ፣ ዘየድልየካ ነገር ከኣ ክትገድፎ እዩ ዘለካ። ስለዚ መንእሰያት መጺና ተረኽበ ኢልና ቴክኖሎጂ ይኹን ዋላ ካልእ ምዕባሌታት በኣገባብ ክንጥቀመሉ ኣለና። ሕማቕ ኣይኮነን፣ ግን በኣገባብ መንነትና ከየጥፋእና፣ ባህልና ከየጥፋእና፣ ክብርታትና ከየጥፋእና፣ እንታይ ገደሰኒ ከይበልና፣ ከምቲ ንዓና ዝጸንሓና ንሕና ኸኣ ነቶም ድሕሬና ዘለዉ ክነጽንሖ ዓቢ ሓላፍነት ኢና ክንሽከም ዝግብኣና። ሰብሲ ካልእ እዩ ዝገብር ነይሩ፣ እዚኣ ቀላል እያ። ሕጂ ከመይ ኣለና ክብል ተኾይነ፣ ደሓን ኣለና ክንብል እኽእል እየ። ምኽንያቱ ብፍላይ ከኣ ናይዚ ናይ ደሓን መበሊ ከኣ እዚ ንሪኦ ዘለና ናይ ፈስቲቫል ዓመታዊ ዝካየድ ሓደ ንእሽተይ ቆልዓ እንድሕር ኣምጺኻዮ ኣብዚ እንታይ እዩ ዝመስል ብሄር ናህና፣ ብሄራት ናህና ትሽዓቲኤን እንታይ ይመስላ ኣብዚ ሓደ ዓቢ ትምህርቲ፣ ሓደ ዓቢ ነጥቢ ሒዙ እዩ ዝኸይድ ካብዚኣ። ሕጂ እዚ ኣቕሊልና ክንሪኦ የብልናን ማለት እዚ ቅርዓት እዚ ኩለን ብሄራትና፣ ብሄረ ኩናማ፣ ብሄረ ናራ፣ ብሄረ ትግረ፣ ኩለን ብሄራትና እንታይ ይመስላ ኣብዚኣ ቆልዓ ተምጺኻዮ ሓደ ነገር ሒዙ እዩ ዝኸይድ ማለት እዩ። ብኡ መጠን ከኣ እንዳዓበዮ፣ እንዳዓበዮ፣ እንዳፈተዎ ኸይድ ማለት እዩ። ስለዚ ንሕና ኣብ ደሓን ኩነታት ኣለና ይብል ማለት እዩ። ዝያዳ ግን ብሞባይላትን ብኻልእ ናይ ሚድያ ብዙሕ ነገራት ሕማቕ ዝመጽእ ኣሎ፣ ኣብኡ ኢና ክንጥንቀቕ ዘለና ማለት እዩ። ምኽንያቱ ንግዜያዊ ከሽክዓና ይኽእል እዩ ማለት እዩ። ንጽባሕ ንግሆ ግን ንወለዶና ኹን ንዓና ኹን ጽቡቕ ኣይኮነን። ስለ ዝኾነ ኣብ ደሓን ኩነታት ኣለና፣ ንዕቅብ ኣለና፣ ንፍትን ማለት እዩ ንሕና ማለት እዩ። ካብዚ ንላዕሊ ኸኣ ሓይልና ክንወጽእ ኣለና ማለት እዩ። እዎ፣ ሕጂ ኣብዚ ግዜ ባህሊ ኣብ ምእቃብ እዚ ፈስቲቫላትን ዓበይቲ በዓላትን እየን ባህሊ ክንድህስስ ዝገብረና። እምበር ኣብ ኖርማል ግዜ ሰብ ብዛዕባ ባህሊ ዝገድስ ሰብ ኣብዚ ግዜ ቁሩብ ጎዲሉ ኣሎ። ግን ሓንቲ ጉዳይ ወይ ሓንቲ ባህሊ ከምዚ ናይ ፈስቲቫል እንድሕር ተዳልዩ ወይ እንተሎ ሰብ ተብተብ ኢሉ እተን ባህሊ ኣበይ ከም ዘሎ እንታይ እንታይ ይገብር ከም ዘለዎ ኣብኡ እዩ ዝጉይ። ሕጂ ኣብ ከምዚ ዓይነት ኩነታት ጥራሕ ዘይኮነ ኣብ ዘለዎ ግዜ ኣብ ዝኾነ ግዜ ብዛዕባ ባህልኻ ክትሓስብ ኣለካ። ብዛዕባ ባህሊ ከመይ ጌርካ ክትዕቅብ ኣለካ፣ ከመይ ጌርካ ክተምጾ ኣለካ፣ ኣበይ ኣበይ እንታይ ይገብር ከም ዘሎ ብዙሕ ምፍታሽ የድልየና ስለ ዘሎ ኣነ ኣብዚ ግዜ ሲ ቁሩብ ካብቲ ዝነበሮ ደኺሙ እየ ዝብል። ልዕሊ ኩሉ ተራ መንእሰያት፣ ቤት ጽሕፈት መንእሰያት፣ ክለብ መንእሰያት እዩ ኣብዚ ተራ ክጻወት ዘለዎ። ካልኣይ ነገር ከኣ ባህልን ስፖርትን ትበሃል ኣገደስቲ ሰባት ብዛዕባ ባህሊ ተገዳስነት ዘለዎም ሰባት ኣቂቡ ኣበይ እንታይ ይገብር ከም ዘሎ ከይዶም ፈቲሾም ብሰነድ ክሕዙ ከም ዘለዎ እዩ። ብድምፂ ይኹን ብቪድዮ ይኹን ብፅሑፍ እቲ ዘለና ባህሊ ኣብ ምእቃብ እዘን ዝበልኩኺ ትካላት እየን ተራ ክፃወቱ ኣለዎ። እሱ ጥራሕ ዘይኮነስ ዓበይቲ ሰባት ኣለዉ። ኣብ ከተማታት ዘይኮነስ ኣብ ገጠራት ዓበይቲ ሰብኡት ብዛዕባ ባህሊ መፅሓፍቲ እዮም ንሶም። ንኦም እንተተጠቂምናዮም ይኸዱ ስለ ዘለዉ ኣብ ከባቢታት ዘለዉ ቦታታት ዓድታት እንዳኸድና ከመይ ጌርና እቲ ባህሊና ክንእቅብ ከም ዘለና ክንሰርሕ ከም ዘለና መንእሰያት ጥራሕ እየ ዝብል ኣነ ማለት እዩ። መንእሰያት ከምኡ እንታይ ተራ ክንገብር ኣለና? ሕጂ ንስኻ ከም መንእሰይ ነዚ ክትብሎ ዝጸናሕካ ባህሊ ንኹሉ ካብቶም ዓበይቲ ሰሚዕካስ ኣብ ምንጽብራቕ ወይ ድማ ንዑ ንምግላጽ ትርከብ ኣለኻ እሞ መንእሰያት እንታይ ክገብሩ ኣለዎም ባህሎም ክዕቅቡ? እዚ ክትገልጾ ዝጸናሕካ ኩሉ ምትሕልላፍ ሓበሬታ ድዩ ገለ ሕጂ በቲ ናይ ቴክኖሎጂ ዝበሃል ነገራት ንኹሉ መንእሰይ ወላ ኣብቲ ርሑቕ ገጠራ ዘሎ ጸሊልና ኣሎ። ስለዚ መንእሰያት ነቲ ባህሊ ቦታትና ክንዕቅቦ እንታይ ኢና ክንገብር ዘለና ትብል ንስኻ ከም መንእሰይ? ሕጂ ከም መንእሰይ እዛ ክዛረባ ከሎ መጀመርታ እዚ ዘለናዮ ፌስቲቫል ሓደ ዕላምኡ እንታይ እንድሕር ኢልና ዕላምኡ እቲ ኩሉ ሰብ ባህሊኡ ንምሕዳስ፣ ባህሊኡ ንምውራስ፣ ባህልኻ ካሊእ ብሄራት ንምፍላጥ። ሕጂ ልክዕ መንእሰያት ከ እንታይ ክገብሩ ኣለዎ? ኣብ ዘዘለናዮ ሃገራዊ በዓላት ኣሎ፣ ቅነ መንእሰያት ናይ ሃማማተ ኣሎ፣ ቅነ ተምሃሮ ኣሎ። ልክዕ እዚአን ሕጂስ ኣብ ሕብረተሰብ፣ ኣብ ውሽጢ ሕብረተሰብ ዝካየድ በዓላት እዩ። ኣብዚ በዓላት ከ እቲ ባህሊ ብዘለኻዮ ኩለን ክትቕርቦ ትኽእል ኢኻ። ሕጂስ እተን መሳርሕታት ቀደም ዝነበረ ከም ምርኢት እንድሕር ኣቕረብካዮ ኣብ ዘዝኾነ በዓላት፣ ኣብ ሃገራዊ በዓላት ይኹን ወላ ናይ ቅነ መንእሰያት ይኹን ቅነ ተምሃሮ ይኹን ኣብኡሲ ከም ምርኢትን ከም ኤግዚቢሽን ክትቕርቦ ከለኻ ወላ ብህሩ ይኹንሲ ዘይፈልጥ ክጸንሕ ስለ ዝኽእል ኣብ ኤግዚቢሽን ኤግዛምፕል ሕጂ ኣብ ኤግዚቢሽን ሕጂ ኩለን እቲ መሳርሒታት ብቆርበት ዝስርሓ ብዕንጨይቲ ዝስርሓ እንድሕር ኣቕረብካዮ ወላ ሓቲትካዮም ሲ ዘይምልሱ እውን ኣሎ። ሕጂስ ሓቲትካ ዘይምልስዎ ከም ዘሎ እንዳፈለጥካ ሕጂ እንድሕር ሸለል ኢልካዮ ባህልኻ እንዳጠፍአ ይኸይድ። ከምኡ ንኸይኸውን ኩለን እቲ ናይ ባህሊ ንጥፈታት ከም ምርኢት ኣብ ኤግዚቢሽን ኣብ ዝኾነ በዓላት ክረአ ኣሎ። ኣብ ዝኾነ በዓላትካ እቲ ባህላዊ ወግዒታትካ ከም ምርኢት ከም ድራማ ዓይነት ይኹን ወላ ከም ግጥሚ ይኹን ወይ ዝኾነ ከም ምርኢት ሲ ናይ ባህሊ ትሕዝቶ ኩሉ ዘሎ ዘማልአ በዓላት ኣብ ውሽጢ ሕብረተሰብ ኮና እንድሕር ኣካይድናዮ ኩሉ ግዜ መሰረት መን እዮም? መሰረትካ እቶም ዝነኣሱ ደቂ 6 ዓመት ከወት ሒዝና እንድሕር ከነውርሶም እንድሕር ፈቲና እሶም እንዳዓበዩ ምስ ከዱ ኸ ሽዑ ድሕሪኦም ዘለዉ ኸ እንዳወርሱ እዩ ዝኸዱ። ባህሊ ንኸወርስ ወይ ከዓ ባህሊ ንኸይተርፍ ክንሰርሕ እንተኾንና ግን ኩሉ መንእሰይ ተረኡ ምዃኑ ፈሊጡ ኣብ ዘዘለናዮ ብዘዘለናዮ ዓቕሚ ገሊኣ ብፅሑፍ ገሊኣ ኸ ካብ ሰብ እንዳወሰድካ ገሊኣ ኸ ትፈልጦ ትኸውን ትኽእል ዘላ ኩሉ ሲ ኣኻኽብካ ኣብ ሓደ ምርኢት ክትሪኦ ከለኻ ንኹሉ ሰብ ይዕግቦ እዩ። ንኹሉ ሰብ ከ ክወርስ ስለ ዝኽእል ኣብ ዘዘለናዮ ቦታ ኣብ ዘዘለናዮ ዓቕሚ ኣብ ኩለን ቅነ ዝካየድ ዘሎ ተሳትፎ ናይ ባህሊ ክህሉ ኣሎ። ኣዝዩ ጽቡቕ መግለጺ ጂሚ። በዚ ኣጋጣሚ ኣነ እውን ኣዝየ ከመስግነካ ይደሊ። ንስኻ ከም ሓደ መንእሰይ እንደገና ሞያዊ መንእሰይ ኮንካ ኣብ ባህሊ ዘለካ ተገዳስነት ዓብዩ ነቶም ከማኻን ብድሕሬኻ ዝመፁ ንኣሽቱ ወለዶታት ተሰጋግሮ ምኻልካ ኣዝየ እየ ዘመስግነካ። ንዓመታ ካብ ብኻልእ ስፍሕ ዝበለ ፕሮግራማት ወይ ድማ መደባት ሒዝኩም ክትመፁ ተስፋ ይገብር። የቐንየለይ። የቐንየለይ። ክቡራት ተኸታተልትና፣ በዚ ዝጸንሐ ካብ ዝተፈላለዩ ቦታታት ኮይና ክነዘራርቦም ዝጸናሕና መንእሰያት፣ ኩላትና መንእሰያት ኣብ ባህሊ ዘለና ተራን ሓላፍነትን እንታይ ምዃኑ ተረዲእና፣ እቲ ንደልዮ ወይ ድማ እቲ ናብ መጻኢ ወለዶታት ክመሓላለፍ ዘለዎ ጽቡቕ ባህሊ እንብሎ ንምዕቃብ ሓላፍነት ኩላትና ክንስከም በዛ መደብ ተማሂርኩም ክትኮኑ ተስፋ ይገብር። ሕጂ ድማ ናብቶም ዝተረፉ መደባት ማእገር የስክረኩም።